ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ትማሊ ኣብ ስታድዩም ኣስመራ ዝፈለመ ግጥማት ኩዕሶ እግሪ ማእከላይን ምብራቕን ኣፍሪቃ ማለት ሴካፋ ትሕቲ 15 ዓመት ሎሚ ቀዳም ኣብ ሰዓታት ድሕሪ ቀትሪ ብክልተ ናይ ክልተ ምድብ ጸወታታት ቀጺሉ ነይሩ። ፈለማ ግጥመን ንምስልሳል ናብ ሜዳ ዝወረዳ ሃገራውያን ጋንታታት ኡጋንዳን ኢትዮጵያን ነበራ። ነዚ ናይዘን ክልተ ጋንታታት ግጥም ድማ ክልተ ሱዳናውያን፣ ሓደ ሶማላዊን ራብዐይቲ ዳኛ ድማ ኤርትራዊት ጓል ኣንስተይቲ ዮዲት ፍትዊን እትርከቦም ንግጥም ናይዘን ሃገራውያን ጋንታታት መሪሖሞ ዝኣተዉ እዮም። ጸወታ ድሕሪ ምጅማሩ ክልቲኤን ጋንታታት ሓያል ተወዳዳርነት ነይርወን። ቀዲማ ኣብ ሳልሳይ ደቂቕ መሪሕነት እተትሕዛ ሸቶ ካብ ኦግዋል ዴቪስ ዝረኸበት ዩጋንዳ እያ። ኢትዮጵያውያን ንዝተመዝገበቶም ሸቶ ንምሕዋይ ላዕልን ታሕትን ኣብ ዝብልሉ ዝነበሩ ህሞት ኣብ መበል 17 ደቂቕ ኣጥቃዒታ ጋንታ ሓምዛ ሱልጣን ዮሃንስ ኣዝያ ጽብቕቲ ዕድል ሸቶ ክትከውን ዝለዓለ ኢድ ዝነበራ ኣባኺኖም እዮም። ንዕረፍቲ ድማ ብመሪሕነት ዩጋንዳ 1-0 ወፅኤን። ድሕሪ ዕረፍቲ ዩጋንዳ ምንቅስቓሳታ ዝነኣድ እዩ ነይሩ። ከም መንጽሩ ናይዚ ድማ ድሕሪ ግዜ ማቲያቫ ትራቪስ ሓላፍነት ወሲዱ ዝሃርማ ኩዕሶ ኣብ ዓንዲ ልዳት ሃሪማ ተመሊሳ። ዩጋንዳውያን ፍጹም መትሓዚ ተሳኢንዎም ነበረ። ከም ውጽኢት ናይዚ ድማ ንልዳት መጋጥምቶም ብተደጋጋሚ ክፍትሹ ድሕሪ ምውዓል ኣብ መበል 62 ደቂቕ ኪዮዮነ ኣቫሲ ካልኣይቲ ሸቶ ከበርክተሎም እንከሎ ኣይጸንሑን። ኣብ ውሽጢ 2 ደቂቕ ድማ እቲ በዓል ውዕለታ እታ ጋንታ ዝኾነ ኦግዋል ዴቪስ ንዕኡ ካልኣይቲ ንጋንትኡ ድማ ሳልሰይቲ ዝኾነ ሸቶ ኣመዝጊቡ። በዚ ድማ እቲ ግጥም ብዓወት ዩጋንዳ 3-0 ተዛዚሙ። ድሕሪ እቲ ግጥም ኣሰልጠንቲ ክልቲኤን ጋንታታት ኣብ ዝገበሮ ጋዜጣዊ መግለጺ ኣሰልጣኒ ኢትዮጵያ ሰሎሞን ተካ ጸወታ ጽቡቕ እዩ ነይሩ። ንሕና ነዚ ውድድር ዝኸውን እኹል ምድላዋት ኣይገበርናን ጥራይ ዘይኮነ ዝተዋህበና ግዜ እውን ሓጺር ነይሩ ክበሃል ይከኣል። ብተወሳኺ መጋጥምትና ዩጋንዳ ሒዞሞ ዝቐረቡ ተጻወትቲ መዛኑና ኣይኮኑን ክብል ቅሬትኡ ገሊጹ። ብተመሳሳሊ ኣሰልጣኒ ዩጋንዳ ሩዋንዳዊ ማጌርዋ ጃክሰን ብወገኑ ኣብዚ ሎሚ ዘካየድና ጸወታ ሃገራዊት ጋንታ ኢትዮጵያ ጽቡቕ ጸወታ ኣርእዮምና እዮም። ይኹን እምበር ካብ ስዕረት ከናገፉ ግን ኣይከኣሉን። ተጻወተይ መጎስ ይግብኦም እዩ ክብል ኣረዲኡ። እንተ ብዛዕባ ዕድመ ተጻወትቲ ዝምልከት ግን ብሰሓቕ እዩ ደምዲምዎ። ድሕረን ብኣላይነት ሰለስተ ኤርትራውያን ደያኑ እድሪስ መሓመድ፣ ኣሮን ገብረየሱስ፣ ዮቤል ሚካኤል ከምኡውን ኢትዮጵያዊ ዳኛ ለማ ንጉሰ ተመሪሐን ጸወተአን ዘሰላሰላ ሃገራውያን ጋንታታት ሩዋንዳን ደቡብ ሱዳንን እየን። ኣብዚ ግጥም ሩዋንዳ ናይ ሓደ 4-4-2 ስልቲ ጸወታ ሒዛ ክትኣቱ እንከላ፣ መጋጥምታ ደቡብ ሱዳን ድማ 4-2-3-1 ቅዲ ጸወታ እያ ተጠቂማ። ብሓፈሻ ቅድሚ ዕረፍቲ ክልቲኤን ጋንታታት ካብ ፈተነ ሓሊፈን ሸቶ ከመዝግባ ኣይከኣላን። ድሕሪ ዕረፍቲ ቆመናኣ ዘየጥፈአት ሃገራዊት ጋንታ ሩዋንዳ ተመሓይሻ ቀሪባ። ከም ውጽኢት ናይዚ ድማ ኣብ 43 ደቂቕ ካብ ኢርሃርሚ ኤሪክ ኣቢላ መሪሕነት ተትሕዛ ሸቶ ረኺባ። በዛ ሓንቲ ሸቶ ደው ዘይበለ ኢርሃርሚ ኣብ መበል 68 ደቂቕ ሓላው ልዳት ደቡብ ሱዳን ዲኦም ዴቪድ ካልኣይቲ ሸቶ ከቑጽረሉ እንከሎ፣ ነታ ዝተረፈት ሳልሰይቲ ንዓወት ሩዋንዳውያን እተራጉድ ድማ እቲ ቁጽሪ 9 ማልያ ለቢሱ ዝነበረ ኢርሃርሚ እዩ ባዕሉ ኣመዝጊብዋ። ደቡብ ሱዳን ንዝተመዝገባ ሸቶታት ንምሕዋይ ጻዕርታት እኳ እንተካየደት ክሰልጣ ግን ኣይከኣለን። በዚ ድማ ዝተዋህበ ምዱብ ግዜ ብዓወት ሩዋንዳ 3-0 ተዛዚሙ። ድሕሪ እቲ ግጥም ኣሰልጣኒ ደቡብ ሱዳን ኣልቢኖ ሳይሞን ርኡይ ድኻማት እዩ ነይሩና። ብሕጂ ኣብ ዝጽበየና ዘሎ ጸወታ ድማ ኣመሓይሽናዮ ክንኣቱ እዩ ትጽቢትና። እዚ ሎሚ ምስ ሩዋንዳ ዘካየድናዮ ከም ተመክሮ መቕሰሚ ኮይኑና ኣሎ። ኣብ ዝቕጽል ጸወታና ንዘለና ጸገማትን ሃጓፋትን ድማ ክንሽፍን ከኽእለና እዩ ኢሉ። ኣሰልጣኒ ሩዋንዳ ሩዋሳማንዚ ይቨስ ኣብ ፈለማ ቅድሚ ዕረፍቲ ዝነበረ ጸወታ ሕይል ኢልና እዩ ቀሪቡ። ይኹን እምበር ኣብ ካልኣይ እብረ ዝነበረና ጸገማት ፈዊስና ብምእታው ሰለስተ ሸቶታት ተገዚምና። ኣብ መወዳእታ ንዓወትና ክውን ጌርናዮ ብምውጻእና ሕጉስ እየ። ንሰለስተ መዐወቲ ሸቶታት ሩዋንዳ ዘመዝገበ ኢርሃሚየ ኤሪክ ድማ ዝበለጸ ተጻዋታይ ናይቲ ግጥም ኮይኑ ተሰምዩ። ክቡራት ተዓዘብትና፣ እዚ ግጥማት ጽባሕ ሰንበት ካብ ሰዓት 2 ድሕሪ ቀትሪ ጀሚሩ ክቕጽል እዩ። በዚ መሰረት ሱዳን ምስ ኬንያ፣ ብሩንዲ ድማ ምስ ሶማልያ ክጻወታ እየን። ኤርትራዊ ተቐዳዳማይ ክለብ ደቡብ ኣፍሪቃዊት ዳይሜንሽን ዳታ ኣማኑኤል ገብረ እግዚኣብሔር ክሳተፎ ዝቐነየ ናይ ሓሙሽተ መዓልቲ ዕምሪ ዝነበሮ ውድድር ቱር ቮልታ ቡርጎስ ሎም ዓርቢ ተዛዚሙ ኣሎ። ነዛ ካብ ሳንቶ ዶሚኒጎ ዲ ሲሎስ ክሳብ ላጉናስ ዲ ሌይላ 146 ኪሎ ሜተር ዝንውሓታ ውድድር ተቐዳደምቲ ኣብ ሰዓት 40.9 ብሽክሌቶኦም እናረገጹ እዮም ናብ ፍጻመ በጺሖም። ነዛ ዛዛሚት መድረኽ መበል 41 ግዜኡ ዝካየድ ዘሎ ቱር ቮልታ ቡርጎስ ብ3 ሰዓታትን 33 ደቂቕን 53 ካልኢታትን ግዜ ኮሎምቢያዊ ራሚሮ ሶሳ ናይ ክለብ ቲም ኢኒዮስ ቀዳማይ ኮይኑ ክዕወተላ እንከሎ፣ 14 ካልኢታት ግዜ ጥራይ ዝተበልጸ ኣማኑኤል ገብረ እግዚኣብሔር ድማ ሳልሳይ ተርታ ሒዙ። ብሓፈሻ ድማ ንናይ ግዜ ማልያ ናይዚ ውድድር ራሚሮ ሶሳ ብ18 ሰዓታትን 53 ደቂቕን 44 ካሊታትን ሻምፒዮን ቱር ቦርጎስ ኮይኑ ኣሎ። 1 ደቂቕን 18 ካሊታትን ግዜ ካብኡ ዝደሓረ ኤርትራዊ ኣማኑኤል ገብረ እግዚኣብሔር ድማ ሻድሻይ ደረጃ ሒዙ ኣላ። ንናይ ነጥቢ እትወሃብ ቀጠልያ ማልያ ስጳኛዊ ኣሌክስ ኣራምቡሩ ንናይ ክለብ ኢኻያ ሩራል ሴጉሮስ ARG ብ57 ነጥቢ ንሓላሉ ወሲዱ ኣሎ። ኣብዛ ማልያ ድማ ኤርትራዊ ኣማኑኤል ገብረ እግዚኣብሔር ሻብዓይ ተርታ ረኺቡ። ንናይ መንእሰያት እትወሃብ ማልያ ራሚሮ ሶሳ ብ18 ሰዓታትን 53 ደቂቕን 44 ካሊታትን ክዕወተላ እንከሎ፣ ኤርትራዊ ኣማኑኤል ገብረ እግዚኣብሔር ድማ ናይ ሳልሳይ ተርታ ሒዙላ እዩ። ኮሎምቢያዊ ራሚሮ ሶሳ ንናይ ዓቐብ እትወሃብ ማልያ እውን ባዕሉ እዩ ብ60 ነጥቢ ብሒትዋ። 24 ነጥቢ ዝረኸበላ ኤርትራዊ ኣማኑኤል ገብረ እግዚኣብሔር ድማ ካብ 15 ናብ መበል ሻምናይ ደይቡ። ብጋንታ ደረጃ እንግሊዛዊ ቲም ኢኒዮስ ብ56 ሰዓታትን 47 ደቂቕን 16 ካሊታትን ግዜ ተዓዋቲት መበል 41 ቱር ቡርጎስ ኮይና። ኣብ መበል 15 ተርታ ዝነበረ ደቡብ ኣፍሪቃዊት ዳይሜንሽን ዳታ ኣብ መበል 13 ተርታ ኮይና ንውድድራ ፈጺማ ናብ ዓዳ ንምምላስ ኣብ ምቅርራብ ትርከብ። ቱር ቦልታ ቡርጎስ ብUCI ናይ 2.0 ሓይሊ ፈረስ መዐቀኒ ዘለዎ እዩ። ሃገራዊት ጋንታ ኤርትራ ትሳተፎ ዘላ ቱር ደ ላቬኒር ሎሚ ብናይ ሳልሳይ መድረኽ ውድድር ቀጺሉ ውዒሉ። እዛ ኣብ ፈለማ ፍኹስ ዝበለት ኮይና ኣብ ዝቕጽል ግና እናተረረት ዝመጸት ውድድር 162.3 ኪሎ ሜተር ርሕቀት እዩ ነይርዋ። ተቐዳደምቲ ድማ ካብ ሞንቲናክ ላውስክ ተበጊሶም ኣብ ሰዓት 40.1 ኪሎ ሜተር እናጎየዩ ናብ መዛዘሚ ሕንጻጽ ማውርያክ በጺሖም። እንግሊዛዊ ኤታን ሃይተር ድማ ንቐዳመይቲ ጉጅለ ብ4 ሰዓትን 2 ደቂቕን 40 ካሊታትን መሪሕዋ ኣትዩ። 45 ካሊታት ድሒሩ ምስ ሓሙሽተ ርእሱ ውድድሩ ዝፈጸመ ኤርትራዊ ቢንያም ግርማይ ድማ መበል 37 ክኸውን እንከሎ፣ 1 ደቂቕን 19 ካሊታትን ግዜ ዝተበልጸ ሄኖክ ሙሉብርሃን ድማ መበል 54 ተርታ ሒዙ ኣትዩ። ካብ ዕዉት ናይዛ መድረኽ 1 ደቂቕን 46 ካሊታትን ግዜ ዝደንጎየ ካልእ ኤርትራዊ ተቐዳዳማይ ያዕቆብ ደበሳይ መበል 65 ተርታ ክረክብ እንከሎ፣ ካብኡ ብሽዱሽተ ካሊታት ዝደሓረ ሮቤል ተወልደ ድማ መበል 70 ደረጃ ረኺቡ ኣሎ። ኣብ ዝሓለፈ መድረኻት መውደቕቲ ዘጋጥሞም ዳንኤል ሃብተሚካኤልን ናትናኤል ተስፋጽዮንን ግና ኣብ ቀዳማይ መድረኽ ብዘጋጠሞም ናይ ምውዳቕ ሓደጋ ካብዚ ውድድር ተኣልዮም ኣለዉ። ብሓፈሻ ኣብዚ ክሳብ ሕጂ ተኻይዱ ዘሎ ሰለስተ ውድድራት መበል 56 ቱር ደ ላቬኒር ፈረንሳ ናይ ግዜ ብጫ ማልያ ኖርዌጃዊ ቶቢያስ ፎስ ብ7 ሰዓታትን 40 ደቂቕን 55 ካሊታትን ቀዳማይ ኮይኑ ዝመርሕ ዘሎ እዩ። ኤርትራውያን ተቐዳደምቲ ኣብዛ ማልያ ድማ ቢንያም ግርማይ ናብ መበል 52 ክሓኩር እንከሎ፣ ያዕቆብ ደበሳይ መበል 68፣ ሮቤል ተወልደ መበል 70፣ ብተመሳሳሊ ኣብ መበል 142 ዝነበረ ሄኖክ ሙሉብርሃን እውን ናብ 114 ገጹ ደይቡ ኣሎ። ናይ ነጥቢ ማልያ ናይዚ ውድድር ዴንማርካዊ ማቲያስ ጆርገንሰን ብ49 ነጥቢ ውህሉል ነጥቢ ኣብ ምቕላስ ይርከብ። ንኣንበሳ ዓቐብ ተቐዳዳማይ እትወሃብ ማልያ ፈረንሳዊ ቶማስ ኣኮስታ ብሸሞንተ ነጥቢ ኣብ ዝባኑ ኣላ። ብጋንታ ደረጃ ሃገራዊት ጋንታ ኢጣልያ ብ21 ሰዓታትን 46 ደቂቕን ሓደ ካሊትን ኣብ ቅድሚት እትርከብ ክትከውን እንከላ፣ ኣብ መበል 20 ተርታ ዝነበረት ኤርትራ ድማ ናብ መበል 17 መሳልል ደይባ ናብ ናይ ጽባሕ ራብዓይ መድረኽ ክትኣቱ እያ። ጽባሕ ሰንበት ተቐዳደምቲ ካብ ማውርያክ ተበጊሱ ኣብ ኤስፓሊዮን ዝዛዘም ናይ 158.2 ውድድር ክጽበዮም ኣሎ። እዛ መድረኽ ነቶም ናይ ምሕኳር ክእለት ዘለዎም ተቐዳደምቲ እተርብሕ እያ። ጽቡቕ ዕድል ንመንእሰያትና። ግጥማት ፕሪምየር ሊግ እንግሊዝ ሎሚ ቀዳም ናይ ካልኣይ ሰሙን ጸወታታቱ ኣሰላሲሉ ነይሩ። ቀዲማ ጸወታኣ ዘሰላሰለት ለንደናዊት ክለብ ኣርሰናል እያ። ኣብ ሜዳ ስታዲየም ኤሚሬትስ ንበርንለይ ብምዕዳም ጸወታኣ ኣካይዳ። ኣብዚ ጸወታ ኡናይ ኤምረ ንሓደስቲ ኣባላት ክለቡ ዴቪድ ሉዊስን ዳኒ ሰባዮስን ምስ ቀዳሞት 11 ዘሰለፈሉ መዓልቲ፣ ስጳኛዊ ዳኒ ሴባዮስ ኣብ መበል 13 ደቂቕ ዝሃንደሳ ኩዕሶ ብፈረንሳዊ ኣሌክሳንደር ላካዜት ሸቶ ብምምዝጋባ ኣርሰናል ብእዋኑ መሪሕነት ሓዘት። በርንሊ ብወገና ብመንገዲ ኣሽሊ ባርነስ ብዘመዝገበታ ሸቶ ንጸወታ ክትመዓራረ ክኢላ። ጸወታ ድማ ብማዕረ ውጽኢት ንዕረፍቲ 1-1 ኣምሪሑ። ድሕሪ ዕረፍቲ ኣብ መበል 64 ደቂቕ ኣርሰናል ካብ ጋቦናዊ ፒየር ኤሜሪክ ኦባሜያንግ ሸቶ ብምውሳኻ ንጸወታ 2-1 ክትዕወተሉ ክኢላ። ኣብዚ ጸወታ እዚ ድማ እስጳኛዊ ዳኒ ሰባዮስ ብዘንጸባረቖ ፍሉይ ብቕዓት ማን ኦፍ ዘ ማች ብዝብል ፍሉይ ክብሪ ረኺቡ ነይሩ። ድሕሩ ኣብ ዝተኻየደ ሓሙሽተ ጸወታ ምስ ንዕዘብ ድማ ሳውዛምፕተን ኣንጻር ሊቨርፑል ዝተኻየደ መሳጢ ጸወታ ሊቨርፑል ጸወታ ዕረፍቲ ኣብ ምካሉ ካብ ማነ ብዝረኸበታ ሸቶ ንዕረፍቲ 1-0 መሪሓ ክትወጽእ ተራእያ። ድሕሪ ዕረፍቲ እውን ኣብ መበል 71 ደቂቕ ብመንገዲ ፊርሚኖ ሸቶ ብምውሳኻ ንጸወታ 2-0 ክትመርሖ ክኢላ። ኣብ መበል 83 ደቂቕ ዳኒ ኢንግስ ብጌጋ ሓላው ውልዳት ሊቨርፑል ኣድሪያን ዝረኸባ ሸቶ ንክለቡ ናብ ጸወታ ክመልሳ ተራእዩ። ካልእ ዝመጸ ለውጢ ብዘይምንባሩ ድማ ሊቨርፑል 2-1 ክትዕወት እያ ክኢላ። ኖርዊች ንኒውካስትል ዓዲማ ኣብ ዘካየደቶ ጸወታ ወዲ 29 ዓመት ፊንላንዳዊ ኣጥቃዓይ ማለት ንውድድራት ሻምፒዮንሺፕ እንግሊዝ ብሉጽ ኣመዝጋቢ ሸቶ ኮይኑ ዝዛዘሞ ቴሙ ፑኪ ብሰለስተ ሸቶታት ሃትሪክ ኣብ ምስራሕ ዝደመቐሉ ጸወታ ኖርዊች ነታ ካብ ሸልቪ መምለሲ ገዛ ሸቶ ዝረኸበት ኒውካስትል 3-1 ረቲዓታ። ብማርኮ ሲልቫ ትዕለም ኤቨርተን ብወገና ንዋትፎርድ ኤንጊዳ ኣብ 10 ደቂቕ ካብ ብራዚላዊ በርናርድ ዝረኸበታ ሸቶ ንዋትፎርድ 1-0 ክትቀጽዓ ክኢላ። ዌስትሃም ንብራይተን ዓዲማ ኣብ ዘካየደቶ ጸወታ ብመንገዲ ሜክሲካዊ ጃቪየር ሄርናንደዝ ቺካሪቶ ኣብ መበል 61 ደቂቕ ብዝረኸበታ ሸቶ ክትመርሕ ክኢላ። 4 ደቂቕ ኣብ ዘይመልእ ግዜ ድማ ብራይተን ግብረ መልሲ ብምሃብ ብመንገዲ ሊዮናርዶ ሉሮሳርድ ተመዓራርያ ሸቶ ረኺባ። ጸወታ ድማ ብናይ ሓባር ዓወት 1-1 ተዛዚሙ። ኣስቶን ቪላ ንበርንማውዝ ዓዲማ ኣብ ዘካየደቶ ጸወታ በርንማውዝ ኣብ ቀዳመይቲ ደቂቕ ብዝረኸበታ ፍጹም ቅላዕ ብመንገዲ ጆሽዋ ኪንግ ሸቶ ብምምዝጋብ ንጸወታ ክትመርሖ ክኢላ ነይራ። ኣብ መበል 12 ደቂቕ ብመንገዲ ካብ ሊቨርፑል ብልቓሕ ዘፈረመቶ ሃሊ ዊልሰን ሸቶ ብምምዝጋብ 2-0 ንዕረፍቲ መሪሓ ወፅያ። ኣስቶን ቪላ ድሕሪ ዕረፍቲ ካብ ዶግላስ ሶራስ ብዘመዝገበታ ሸቶ ንጸወታ ክትምለስ እያ ተራእያ። ካልእ ዝኾነ ሸቶ ከይተመዝገበ ምዱብ ግዜ 90 ደቂቕ ብምእካሉ በርንማውዝ ንኣስቶን ቪላ 2-1 ረቲዓታ። ድሕሩ ዝተኻየደ ዝዓበየ ጸወታ ናይ ሰሙን ኣብ መንጎ ማንሲቲን ቶተንሃምን ነይሩ። ኣብ መበል 20 ደቂቕ ኣከፋፋሊ ማንሲቲ ኬቪን ደብሮይነ ብመኣዝን ዝሰደዳ ኩዕሶ ራሒም ስተርሊን ሸቶ ብምምዝጋቡ ንሲቲ መሪሕነት ከትሕዛ ከኣለ። ድሕሪ 3 ደቂቕ ኣከፋፋሊ ቶተንሃም ኤሪክ ላሜላ ንምውጻእ ሓላው ውልዳት ሲቲ ኤደርሰን ተጠቂሙ ዝሰደዳ ኩዕሶ ሸቶ ብምምዝጋቡ ንክለቡ ከመዓራርያ ተራእዩ። ሲቲ ንጸወታ ብምዕብላል ብተደጋጋሚ ንልዳት ስፐርስ ኣብ ዝኳሕኳሐትሉ ኣብ መበል 35 ደቂቕ ሰርጂዮ ኣጉሮ ካብ ደብሮይነ ዝመጸቶ ኩዕሶ ሸቶ ብምምዝጋቡ ክለቡ 2-1 መሪሓ ንዕረፍቲ ኣምሪሓ። ድሕሪ ዕረፍቲ ኣብ መበል 56 ደቂቕ ንሃሪ ዊንክስ ቀይሩ ዝኣተወ ሉካስ ሞራ ኣብ ኩርናዕ ብላሜላ ዝተቐልዐት ኩዕሶ ብርእሱ ገጭ ብምምዝጋቡ ንክለቡ ከመዓራርያ እዩ ተራእዩ። ኣብ መበል 92 ደቂቕ ሲቲ ብመንገዲ ጋብርኤል ጂሰስ ጎል ኣመዝጊባ እኳ እንተነበረት ድሒሩ ቁሩብ ግን ብቫር ተራእያ ላፖርት ቅድሚ ናብ ጂሰስ ምኻዳ ብኢዱ ስለ ዝተንከፋ ክትስረዝ ተራእያ። ጸወታ ድማ ብማዕረ 2-2 ተዛዚሙ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ ንኹልና በብዘለናዮ ሰላምን ጥዕናን።